سلامتنا تقبلوا فنوير تي في اب مكتال تركوب زغوركم تعزبتنا كم تمثيل لك ساعة شعات تاخلون لو معسوتو شديشة ترشتدالو زيناتاتو شتون وصان حيزلكم قريبا لهم نمكتالكم بغبر زعدون صام صنع ميكايل حدقو فلما كن بقنت وتاتو بفيلم لومي بستقبر مرمرات 34 زيكاتات بكورونا فيروس مكافون كرقاقت كله 71 دما تفانيهم هاجراوي تكال حرشاو مرمر حال نتفتات كرتشن عشان حالن بمجمجما بما مسرح كرتشن عشان كتنزرتيو اب زوبا دوبا بحيال نتفتا سبورتن باهلن وسيتاو سرح تعميمو اب زيناتات وصاي اب اوروبا امريكان قال هاجرات اسيان متن ملكفتي كورونا فيروس بلعل نهاري يوسخالو اب صوماليا نافنيا منغستي اعلام ازغبر شبراو متقعتي تخايدو قستي قزاقستان بسنك زباو نعبين زاوجه صوصنا يوان حدقا دنقاقي كالعلو جنب زرزر زينا حابريسا كامي ستعنا لوميا بموشبن ممرمر الماكلات زوبا ماكل بستقبرنا لاباراتوري مرمرتا 34 زيكاتات بكورونا فيروس من كافهم ترقاقي صلهم لساتون دما حدا كاب موشبي ماكل 36 دما كاب ممرمر ماكلات كينو مادراشوم عدو عدد 4 سمرة ماكل كتما تيرافولو أبا شاول ماي تمناي عدو خلا دكم حارة تعرى كريستيان كجرت آخريا جزاباندان كحوتانيوم زكم زيلن كل كورونا فيروس ترخيبهم أب هوسبيتال زوبا ماكل تعقيبهم كنكن كجبر لهم صنحو 7 حارن زيغاتات حاويم كفانهم كلو ود 7 شديشن عمت كاب زوبا ماكل دما بموت تفلي لهم بز مسرت طلال قطر بكورونا فيروس تلفو زيغاتات كسابلومي 8910 بتصحيلو 8000 326 كابزيوم حاويم زتفانو 87 بمو زتفليو 497 دما جناب هوسبيتالات تعقيبهم زركوب يوم منسر طعنا 16 شطري 220 كلتن ناب كال زينام سنسقرم هاجراو تكال حرشاو مرمر حلحله اب زحلف عامت نزل 30 مرمراو نتفتا دعم مقمقام ابوتن سرح 220 كلتن زتيوم كاب زباوي ركبات مستري حرشان زوصحنا تحستو ارسي ماسمروم كتقربع هاجراوي تكال حرشاوي مرمر حلحله بعسرت طري اب زقانعو عامتاو اخيبا اب 2021 زتخايد مرمراوي نطفتات بمقمقام اب امام مسرح 2022 زتيوم ابتا اخيبا زغربت صبصابات مينستر حرشا بمنقد هاجراوي تكال حرشاو مرمر ابيلو مرصات عليتات ازرتي كاب دغ بممصا ناي فتن سرحات ككايد كمون افراينتومن وحسنتومن زترغاغص زراتي بمبزح بمنقد كفل حرشاوي اكستنشن كعدل مصنحو انصيروم حملاي مغب انسسا بعينتن مطن نملمع بزتخايد سرحون لوبين زبهال كم معرب استراليا زمص زر مغب انسسا تبازيحو كمتعدله امناي زيت ادر زتكور مرمراو نطفتات ما اتبابعي منبارو بريهم بزيكازي 92 قمصوتات زرئي ناي مبقال تخولون صريتون اب لاباراتوري كفتن كله كاب كل زوباتات هاجرنا زتاكبه 36 قمصوتات حمد 18 قمصوتات ماي كمون 18 قمصوتات فساسن دروغن بحريا ودخ دما كمتمرمره اب تغمغام تغليصو اب هابت انسسا دما ام ربح نهبن مفرم عرن زتكوره مرمراو سرح كم تجمره نمغبي انسسا زوعل على 162 كيلوغرام زرئي كم تبازحه بروجكت امغاغبان محدران كبت بمحياش دما متن زفرص اباكب نمبال يسرح كم زلو تنصيروم بمنقدي تيشو كالتشر نزكاير زلو نطفتات بزملكات مبزح دنش بانانان تمرن صبق قسقاس يركم زلو ابز عمت زي بفوليا بلمع تمرن موداب سلطنا حارستوتن كيلاتاتن عبعوت كم تمزغبه تغليصوم اتتصبصبا موداتا ام نقطاتات اقردت غولج اكللات شامبقون كالوتن زكاير زلو مرمراو نطفتات بصبق يسلاسل كم زلو اب اكللات زتوارده كساب 75 شح فلسات كدالولو زخل مدبر فلسي نتعيو دفيت زفتر مخانو انصيرون اب زوبادو بوب اب زحلف عامتا بمحيال نتفتات سبورتن باهلن وصيتاو سراح كم تعم بعصوتو كتطرياب كتما من دفراب استخايده غنغام تكليصوم وانا دايركتور كفل بالن سبورتن اتو ابراهام يوحنس صاب زغربو صبصاب ባህላው ንጥፈታት ንምሕያል ቅድሚ 2 ዓመት ምስኪላታትን መሻርክቲ ትካላትን ብምዝታይ ዝተነድፈ ስትራቴጂካዊ ውጥን 5 ዓመት ብሰንኪ ስጋት ለበዳ ኮሮና ቫይረስ እኳ እንተተሰራኸለ
ኣብ መስናዕትን ስልጠናን ከምኡውን ሃገራውያን በዓላት ኣብ ምምዕራግ ብምርሃብ ዝተሰላሰለ ዕማም ዝምስገን ምዃኑ ኣነጺሩ ብዝተኻየዱ ስራሓት ምስ ረቂቕ ባህላዊ ርሻታትን ጥንታዊ ኣሰራትን ቅርስታትን ዝተኣሳሰረ መጽናዕታዊ ጽሑፋት ክዳሎ ከሎ ኣብ ምሕደራን መሪሕነትን ከምኡውን ኣገባብ ኣጸናንዓ ጥንታዊ ህንጻታትን ባህላዊ ርሻታትን ዘድሃበ ስልጠና ከም እተዋሃበ እውን አብሪሁ ንመደባት ስራሕ ናይዚ ዓመት ብዝምልከት ድማ ኣቶ አብርሃም ምሕያር ስልጠናታት ትልሂት መሳርሒታት ሙዚቃ ሙቃምያታውን ዘመናውን ጉጅለታት ባህሊ ከምኡውን ምሕያር መጽናዕትን ዕቃበ ባህላዊ ርሻታት ካብቶም ቀንዲ ምዃኖም ብምሕባር ሙቃም ዞባዊ ቤተ መዘክር ክውን ምግባር እውን ጻዕርታት ይካየድ ከም ዘሎ ገሊጾም ንስፖርታዊ ንጥፈታት ብዝምልከት ድማ ሓላፊ ጨንፈር ኮሚሽን ስፖርት መምህር ሃይለ ማርያም ገብረ መድህን ኣብ ዘቕረቦ ጸብጻብ ስፖርታዊ ንጥፈታት ኮማዊ ሰረት ሒዙ ንኽምዕብል በብኑ ዞቡ ዝተተግበረ መረባት ዘተባብዑ ውፅኢት ከም ተረኽቦ ብምጥቃስ ከም ውፅኢቱ ብርክት ዝበሉ ዓቕሚ ዘለዎም ስፖርታውያን ኣብ ኩሉ ዓውድታት ክቀላቀሉ ጀሚሮም ምህላዎም አብሪሁም ብቑዓት ስፖርታውያን ንምፍራይ ውርፁፅ ምሕደራዊ ኣሰራርሓ ምትእትታው ኣገዳሲ ስለ ዝኾነ ኮሚሽን ስፖርት ዓቕሚ ኣባላቱ ክብ ንምባል ስልጠና ምሕደራ ስፖርት ከም ዝወደበ ዝሓብረ መምህር ሃይለ ማርያም ፌደሬሽናት ንኹሉ ዘጋጥመን ሕፅረታት ሰጊረን ዕውት ናይ ውድድር ንጥፈታት ምክያድን ሞጊሶም ተሳትፎ ደቂ ኣንስትዮ ኣብ ኩሉ ዓውድታት ስፖርት ካብ ዓመት ናብ ዓመት እናዓበየ ምምፅኡ ዘተባብዕ ምዃኑ ብምግላጽ ድማ እተን እኹል ትሕተ ቅርፂ ስፖርት ዘይብለን ውሰባታት ኣብቲ ብዙሕ ወጻኢታትን ጠለባትን ዘይሓትት ዓውድታት ኣተኪረን ክሰርሓ ኣተሓሳሲቦም ኣብ መወዳእታ ቦምበር ባይቶ ዞባ ደቡብ መምህር ወልዳይ ገብረኣብ ዘስምዑ ቃል መንእስያት በኣካልን ኣእምሮን ንኽኽስከሱ ኣብ ዝካየዱ መደባት ትራንስፖርታውን ባህላውን ንጥፈታት ኣገዳሲ ምዃኑ ብምግላጽ ህዝቢ ዝገብሮ ደገፋት ንምሕያል ባይቶ ከም ዝጽዕር ኣረጋጊጾም ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ማሕበር ቁጠባዊ ኩነታት ኣባላቱ ንምምሕያሽ ከካየዶ ዝጸንሐ ንጥፈታት ኣተባባዕ ውፅኢት ከም ተረኽቦ ገሊጾም ሓላፊ ክፍሊ ተሃድሶን ዳግመ ምውሃድን ኣቶ አብርሃም ክፍለጽን ነይሩ ናብ ዝሃቦ ሓበሬታ ናጽነት ኣብ ምምጻእን ልኡላውነት ምውሓስን ዝሰንከሉ ሓርበኛታት ናይ ስልጠና መደባት ከምኡውን ናይ ልቓሕን ነጻ ኣገልግሎት ሕክምናን ባይታ ተጣጢሑ ከም ዘሎ አብሪሁም እቲ ስልጠናታት ምምራሕ መኪና ስራሓት ካይላ ማዕለማ ምርባሕ ንህብን ጥሪትን ከምኡውን ቴክኖሎጂ ኮምፒውተርን ህንፃን ከም ዘጠቓልሉን ሓቢሮም ሞያ ዘቐስሙ ኣባላት መበገሲ ዝኾነው ገንዘብ ክረኽቡ ብዝወፀ ናይ ልቓሕ መደብ ድማ ካብ 2016 ክሳብ 2018 ን2722 ኣባላት ልዕሊ 58 ሚልዮን ናቕፋ ኣብ 2021 ካ ልዕሊ 2.1 ሚልዮን ናቕፋ ልቓሕ ከም ተዋሃበ ዝሓበረ ኣቶ አብርሃም ተጠቀምቲ ልቕሖም ኣብ ምምላስ ዕቱባት ክኾኑ ኣዘኻኺሮም ብዘይካዚ ካብ ኩለን ዞባታት ንዝተረቑሓ 1500 ደቂ ኣንስትዮ ኩነታት መነባብሮአን ብምጽናዕ ነተን 227 ኣዝየን ጽጉማት ብምልላይ ን3 ዓመት ዝጸንሕ ወለድ ዘይብሉ ልዕሊ 2.8 ሚልዮን ናቕፋ ልቓሕ ከም ዝዘርግሐ ዝበዝሓ ካብኣተን ድማ ኣብ መነባብሮን ሩኡይ ለውጢ ከም ዘመዝገባ ረዲኡ ብዘይካዚ ማሕበር ካብ ከተማ ምሕድግ ኣብ ዝበላ ዓድታትን ቁሸታትን ብመልክዕ ልቓሕ ልዕሊ 2.2 ሚልዮን ናቕፋ ወጻኢ ብምግባር ዘተኣታትዎን 16 ጣሓንቲ እኽሊ ኣብ ንጡፍ ኣገልግሎት ከም ዝርከባ ኣቶ አብርሃም ብተወሳኺ ኣፍሊጦም ኣብ ሽቱትጋርት ጀርመን ካብ ዝርከብ ጨንፈር ማሕበር ብዝተላእከ ልዕሊ 5 ሚልዮን ናቕፋ ዝዋጉ ዘመናዊ መሳርሒታት ኣብ ዞባታት ማእከል ደቡብን ዓንሰባን ማእከላት ጂምናዝየም ከም ተኸፍተን ዝምስገና ኣገልግሎት ይህብ ከም ዘሎን እውን አብሪሁም ኣብ 2009 ንዝቆመ ትካል መነጽር ዓይና መልኪቱ ድማ ኣቶ አብርሃም ዛጊድና ኣሳት 18,000 ህዝቢ ብርቱዕ ዋጋ ኣገልግሎት ከም ዝሃበን ገሊጾም ኣብ ዞባ ዓንሰባ መውል ኣብ 2021 ኣሳት 27 ሚልዮን ናቕፋ ናብ ዓማዊል ከም ዘርግሐ ጽልው ኣብ ምምሕያሽ መነባብሮ ተጠቀምቲ ድማ ብእወታ ከም ዝግምገም ተገሊጾም ሓላፊ መደብ ውህለላ ንቑስ ልቕሓኽን ዞባ ዓንሰባ ኣቶ ጎይቶም ሃብተጽዮን ነይሩ ናብ ዝሃቦ ሓበሬታ ቀንዲ ዕላማ መውል መነባብሮ ዜጋታት ንምምሕያሽ ከም ዝኾነ ብምሕባር ጎኑ ጎኑ ድማ መጠን ንኡስ ትካላት ከም ዝዕንብባን ከም ዝምዕብላን ምግባር ምዃኑ አብሪሁ ዝወሃብ ልቓሕ ብውልቂ ብጉጅለ ከምኡውን ንሰራሕተኛታት መንግስቲ ከም ዘጠቓልል ዝሓበረ ኣቶ ጎይቶም ንመጠን ንኡስ ትካላት ይኹን ሕርሻዊ መዓላ ዝወሃብ ልቓሕ ብትካልን መሻርክትን እኹል ሓበሬታን ጽጹይ መጽናዕትን ምስ ተገብረሉ ከም ዝፍቀድ ኣፍሊጦም
مول ጨንፈር ዞባ አንሰባ አብኑ ዞባታት ዒላ ብርዒድ ከረን ሓምሉ ማሎን ሓጋዝን ጨናፍር ክህልወን ከሎ ብጥቕላላ ኣብ 137 ዓዳውያን ባንክታት ዝግልገሉ 11,692 ዓማዊል ኣለዎም። ዓማዊል ኣብ ዝሃቦ ርእቶ ካብቲ ትካል ዝተለቅሕዎ ገንዘብ ብግቡእ ስለ ዝተጠቐምሉ ኣብ ምነባብሮኦም ለውጢ ከም ዘምፁ ገሊፆም። ዝኸበርኩም ተዓዘብቲ ድሕሪ ዝሓፃር መሰጋገሪ ናግራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቅፅሉ ደጊመ ብኽብሪ ዕድም ኤርቲቪ ምርጫኹም ብምግባር ትከታተሉና ምህላኩም ኣዝና ኢና ነመስግን። ክቡራት ተዓዘብቲ ዜናዊ መሰናዱ እናቐፀለ እዩ። ዜና ወፃኢ ኣብ ኤውሮጳ ኣሜሪካን ገለ ሃገራት ኤስያን መጠን መልከፍቲ ኮሮና ቫይረስ ብልዑል ናሃሪ ይውስኽ ኣሎ። بمسرت ኣብ ኣሜሪካ ብዝሓለፈ 24 ሰዓታት ጥራይ ኣሳት 800,000 ኣብ ፍረንሳ ድማ ልዕሊ 300,000 ሓድሽ መልከፍቲ ከም ተመዝገበ ተፈሊጦም። ኣብ ኣሜሪካ ብውሽጢ እዚ ክልተ ሰሙን ናይ 2022 መዓልታዊ 3 ግዜ ልዕሊ 1 ሚልዮን መልከፍቲ ከም ተመዝገበ ይዝከር። እዚ ከምዚ ኢሉ እንከሎ ኣብ ህንዲ ኣብ ውሽጢ ሓደ መዓልቲ ልዕሊ 260,000 ኣብ ጀርመንን ብሪጣንያን ድማ ኣሳት 80,000 መልከፍቲ ከም ተመዝገበ ፀብፃባት ጥዕና ሓቢሮም። ልዕሊ 900 ናይ ዝመልከፍቲ ብሓድሽ ጅር ኦሚክሮን ዝሰዓበ ምዃኑ እቶም ፀብፃባት ብተወሳኺ የረዱ። ብደረጃ ዓለም ጠቕላላ መጠን መልከፍቲ ኮሮና ቫይረስ ልዕሊ 327 ሚልዮን ሞት ከዓ ልዕሊ 5.5 ሚልዮን በፂሑ ኣሎ። ሎም 16 ጥር ኣብ ከተማ መቃዲሾ ሶማልያ ብዝተኻየደ ርእሰ ቅትለታዊ መጥቃዕቲ ኣፈኛ መንግስቲ ንስክላካ ሞት ከም ዝደሓነ ማዕከናት ዜናታት ሃገር ኣፍሊጠን። እቲ ላዕለዋይ በዓል ስልጣን ሶማልያ በቲ መጥቃዕቲ ፎኪስ መቕሰልቲ ከም ዘጋጠሞ እዩ እቲ ሓበሬታ ኣረድዩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊድ ከምዘየለ እንተኾነ ግና ኣብ ልዕሊ ኢላማታት መንግስቲ ሶማልያ ተደጋጋሚ መጥቃዕትታት ከካይድ ዝፀንሐ ዕጡቕ ጉጅለ ኣልሸባብ ፈፂምዎ ክኸውን ከም ዝኽእል ግምታት ኣሎ። ب12 ጥሪ ኣብ ከተማ መቃዲሾ ዝተፈጸመን ህይወት 8 ሰባት ዝቐዘፈን መጥቃዕቲ አልሸባብ ከም ዘካየደዮም ሰመዚ ጸጥታ ሶማልያ ክሕብሩ ጸኒሖም ዘለዉ። እቲ ዕጡቕ ጉጅለ ቀንዲ ጸጥታዊ ስጋት ሶማልያን ጎረባብታን ኮይኑ ከም ዘሎ ጸብጻባት ይጠቕሱ። ናይ መወዳእታ ዜና መንግስቲ ካዛክስታን ብሰንኪ ኣብ ዝሓለፈ ሰሙን ተላዓይሉ ዝቐነየ ህዝባዊ ናዕቢ ኣብ ሓያል ኣውራጃታት ንዝኣወጀ ህፁፅ ናይ እዋን ሓደጋ ድንጋጌ ከልዕሎ ከም ጀመረ ገሊጹ። ብመሰረት ሓበሬታት ሰመዚ እቲ ሃገር ኣብ 10 ዞባታት ዝተኣወጀ ድንጋጌ ሎም 16 ጥሪ ክለዓል እንከሎ ጸጥታዊ ስጋት ከም ዘለወን ኣብ ዝተገልጻ 7 ዞባታት ግና ገና ጸኒዑ ከም ዘሎ ተፈሊጡ። ፕሬዚደንት ካዛክስታን ቃስም ጆማርት ቶካየቭ እቲ ኩነታት እናሃደ ይመጽእ እኳ እንተሎ ክኽሰት ንዝኽእል ተመሳሳሊ ናዕቢ ንምግታእ ጸጥታዊ ሓለዋ ክሕይል ኣዘኻኺሩ ኣሎ። ብሰንኪ እቲ ንልዕሊ ሰሙን ዝቐጸለ ኢድ ግዳማውያን ሓይልታት ከም ዝነበሮ ዝተገልጸ ናዕቢ ኣባላት ጸጥታን ፖሊስን ዝርከብዎም ልዕሊ 220 ሰባት ከም ተቐትሉ መንግስታውያን ጸብጻባት የነጽሩ። በቲ ኣብ ታሪክ ካዛክስታን ዝኸፍአ ምንባሩ ዝተገልጸ ናዕቢ ልዕሊ 1,000 ሰባት ከም ዝቐጸሉን ከቢድ ንዋታዊ ዕንዋት ከም ዝወረደን እቶም ጸብጻባት ብተወሳኺ የረዱ። መንግስቲ ካዛክስታን ምስቲ ናዕቢ ብዝተኣሳሰር ኣሽሓት ጥርጡራት ኣብ ትሕቲ ቀይዲ ከም ዘእተዋ ይግለጽ። ዜና ንምዛም ኣርሳ ዜና ክደግመልኩም። ሎሚ ብዝተገብረ ምርመራታት 34 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 71 ድማ ተፋንዮም። ሃገራዊ ትካል ሕርሻዊ ምርምር ሓልሓለ ንጥፈታት 2021 ብምግምጋም ኣብ እማም መስራሕ 2022 ዘትዩ። ኣብ ዞባ ደቡብ ኣብ ምሕያል ንጥፈታት ስፖርትን ባህልን ውፅኢታዊ ስራሕ ተዓሚሙ። ኣብ ዜናታት ወፃኢ ኣብ ኤውሮጳ ኣሜሪካን ገለ ሃገራት ኤስያን መጠን መልከፍቲ ኮሮና ቫይረስ ብልዑል ናህሪ ይውስኽ ኣሎ። ኣብ ሶማልያ ንኣፈኛ መንግስቲ ዒላማ ዝገበረ ሽበራዊ መጥቃዕቲ ተኻይዱ። መንግስቲ ካዛክስታን ብሰንኪ ህዝባዊ ናዕቢን ዝኣወጀ ህፁፅ ናይ እዋን ሓደጋ ድንጋጌ ከልዕሎ ጀሚሩ።
ክቡራት ዓዘብቲ ንሎም ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስዒቡ ዝቐርብ መደብ ኤርቲቪ ክትከታተሉ ሓድጎኩም ብወገነይ ግን ሰላም